እዚ ሓበሬታ ንኹላትኩም ኣብ ዩናይትድ ኪንግደም ትቕመጡ፣ ብሪቲሽ ደበልኩምን ደየበልኩምን ንዝኾነ ሰብ ዝምልከት እዩ። ክሳዕ መወዳእታ ተኸታተሉኒ። ሰላም ሰላም፣ ከመይ ቀኒኹም ተኸታተልቲ ናይ ኤሪ ሳራ ቲቪ? ምሳኹም ዘለኹ ሳራ ሓፍትኹም እየ። ሎማዓንቲ ሒዘልኩም መፅየ ዘለኹ ከዓ ፍልይ ዝበለት እያ። ብዛዕባ ናይ ትምህርቲ ወይ ናይ ካልእ ነገር ኣይኮነትን። ብዛዕባ ናይ ቆፀራ ህዝቢ እያ። እሱ ከዓ ናይ ካብ ኤርትራ ኤምባሲ ዝመፀ መልእኽቲ እዩ። ንኹሉ ህዝቢ ኤርትራ፣ ኢትዮጵያ፣ ኬንያ፣ ሱዳን፣ ወረቨር ዝኾነ ኣብ ዩኬ ዝቕመጥ ሰብ እዚ ናይ ሰንሰስ ናይ ቆፀራ ህዝቢ ተጀሚሩ ኣሎ። እዚ እንድሕር ደይመሊእኻ 1000 መቕፃዕቲ ኣለዎ። እዚ 1000 ሰይፍ ክገብረኩም ኢለ። እዚኣ ግን ብፍላይ ኣብ ዩኬ ዝቕመጥ፣ ኣብ ዓዲ ዘለኹም ኣብ ካልእ ዓዲ መዓስ ከም ዝኾነ ረኣይዎ፣ ምክንያቱ ኣዝዩ ሓጋዚ እዩ። ሰንሰስ ማለት ናይ ቆፀራ ህዝቢ እዩ። ንኣብነት ኣብዚ ኤርያ ክንደይ ሰብ ይቕመጥ? 1000 ንበል። 1000 እንድሕር ኮይኑ ክንደይ ትምህርቲ የድልዮም፣ ክንደይ ፓብሊክ ትራንስፖርት የድልዮም፣ ሆስፒታል፣ ሕክምና የድልዮም በዚ ናህና ቆፂሮም ስለ ድህቡና፣ ሕጂ ኩላትና ክንቁፀር ኣለና። ኣብ ዩኬ ንቕመጥ ሰባት፣ ናይ ዩኬ ድፈልጥ፣ ሶሪ፣ እዚኣ ብፍላይ ንዩኬ ንተቐመጥቲ ናይ ዩኬ ዩናይትድ ኪንግደም ጥራሕ። ኣብ ካልእ ዓዲ እንድሕር ኣሎ ከዓ ሜክ ሹር ርኢኹም ተመዝገቡ። ድሕሪ ተመዝጊብካ ከዓ 1000 መቕፃዕቲ ኣለዎ። እዚኣ ከዓ መዓስ እያ ትውድእ? ዕለት 19፣ ናይ መወዳእታ ከዓ ዕለት 21 ማርች፣ which is ካብ ሕጂ ኣርባዕተ መዓልቲ ድየን ገለ መለ ተሪፈን ኣለዋ። ዕለት 21 ማርች ኣብ ኢዶም ክበፅሕ ኣለዎ። እንድሕር ኢልኩም ዕለት 19 ረኣይዎ። እዚ ኣብ www.census.gov.uk ኣቲኹም ኣብ ዘሎ እቲ ናቱ ኢንፎርሜሽን ረኣይዎ። ሰንሰስ ከዓ እዚ እዩ። ርኢኹም ፕሊዝ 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 ተመዝገቡ። ከዚ እንድሕር ሕጂ ሓሊፍኩም ምስ ተረኸብኩም መቕፃዕቲ ስለ ዘለዎ እዚኣ ከይትሓልፈኩም ክብል ኢለ እየ። ኣሕዋተይ፣ ሎማዓንቲ ደይ ሰዓተይ ኣብ ደይ መዓልተይ እየ መፅየ ይርዳእኒ እዩ፣ ግን ነዚኣ ከይትሓልፈኩም ንክብል ኢለ እየ። ኤርትራ ኤምባሲ እዮም ሰዲዶምለይ ንገርዮም ንህዝቢ ኤርትራ ኢሎም። ግን እዚ ግን ንህዝቢ ኤርትራ ጥራሕ ኣይኮነን፣ ንኩሉ ህዝቢ ተቐማጣይ ናይ ዩኬ እዩ። ኢትዮጵያዊ ክኸውን ይኽእል፣ ኬንያ፣ ሱዳን፣ ሶማል፣ ኩላትኩም። ሕራይ፣ ዋላ ንትፈልጥዎም እውን ንገርዎም፣ ምክንያቱ መቕፃዕቲ ስለ ዘለዎ። ሕራይ፣ ኣነ ከዓ ናይዚኣ ሊንክ ኣብ ታሕቲ ክገድፈልኩም እየ። ብዝተረፈ ፕሊዝ ተመዝገቡ፣ ከይትሓልፈኩም፣ እታ መዓልቲ ከይትውዳእ፣ ልዕሊ ቅርሺ ከይትቕፅዑ። ኣብቲ ናይቲ ከባቢ ተመዝጊብኩም እንድሕር ኮንኩም ኣብቲ ካውንስል ወይ ኣብ ዝኾነ ደብዳቤ ይሰዱልካ እዮም። ንዓና ደብዳቤ ሰዲዶምልና እዮም፣ ምክንያቱ ኣብ 10 ዓመት ሓንሳብ እያ ትኸይድ ትመፅእ እዚኣ። ቅድሚ ሕጂ ስለተመዝጊብና ነበርና፣ ቅድሚ 10 ዓመት እቲ ፎርም መሊእናዮ ስለ ዝነበርና፣ ሕጂ እውን ናይዚ ተቐማጦ ምዃንና ስለ ዝፈልጡ ደብዳቤ ሰዲዶምልና። እቲ ደብዳቤ ግን ንሃውስሆልድ እዩ ዝብል። ብሽም ሳራ ወይ ብሽም ናይ ዝኾነ ሰብ ኣይመፅን እዩ። ሃውስሆልድ ስለ ዝብል ብዙሕ ሰብ ነቲ ናይ ሃውስሆልድ ዝብል ደብዳቤ ካባይ ጀሚረ ብዙሕ ኣይስተባህለሉን እዩ፣ ኣይርእን እዩ። ግን ኣብኡ እዩ ዘሎ እቲ እንድሕር ተመዝጊብኩም ኮንኩም ሬፈረንስ ዝሰዱልካ እዮም። በቲ ሬፈረንስ ጌርኩም ኣብኡ ምስ ኣተኹም እቲ ክሕብረኩም እዩ ባዕሉ፣ ክትቅፅሉ ትኽእሉ። እንድሕር ሬፈረንስ ዘይብልኩም ግን በዚ OA100 ኣብ ዘሎ ኣብ ታሕቲ ክገድፈልኩም እየ። ብኡ ደዊልኩም ሬፈረንስ ሕተትዎም፣ ወይ ከመይ ጌርኩም ከም ትመልእዎም፣ ከመይ ጌሮም ከም ትሕግዙኹም ሕተትዎም። ግን ኣይትደንጉዩ፣ ምክንያቱ ብዙሕ ሰብ ስለ ዝድውል እቲ ቴሌፎን ክትረኽቦን ከይትረኽቦን ከይትሽገሩ ማለት እዩ። እንድሕር ኮይኑ፣ እንድሕር ዘይትኽእሉ ኮንኩም ከዓ ንዝፈልጡ ሓግዙና ኢልኩም ፕሊዝ ምልእዎ። ንዓ ክብለኩም እየ። ፕሊዝ፣ ታንክ ዩ ስለ ዝሰማዕኩምኒ፣ ግዜኹም ስለ ዝሃብኩም የመስግነኩም። Don't forget to subscribe ነዚ ናህና ቻነል፣ ላይክ፣ ሼር፣ ኮመንት። እዚኣ ብፍላይ ፕሊዝ ፕሊዝ ሼር ንኩሎም ትፈልጥዎም ኣብ ዩኬ ዝቕመጡ። ንዑ ክብለኩም ኢለ እየ። ቻው ቻው ቻው።